سلام زخبركم تخاتاتلتي كما تصنحكم عبز حلفنا يترخ مدبنا ذهبت مسب أبا بلنت المصحف كالا معرف تخاتاتلنا نيرنا حجا أساسا معرف كن كتاتل كوينا نشانل حدش شونكم سبسكرايب لايك بمقبار كتتابعونا نحدثنا نابسب تحستو معرف سلسة شوعات منقدتات نعابي حبتي كبر بابلون نباريو لزمنات زنان تاريخان كم ذهبت متكتما كم زخونتي سمتسانا كم زين كل يزخم ونير مالت أيقونن حرت بابلون نسيت بحزبين نيرو نسمى جمرة خميجر كحبتان كم تقوم نستمر يوم تحياوي نقص سارقون نسلاتو إملاوين سعرنا بابلون نسمسه حيال بدري قتيمو شعود تشانسلر نقص كم زخون هنا تختم قليسلو دحر بزع عملت تعب بالسجن زمتوه قرماخم نتعب قاشن كنالاتن حيال مقلسات أمارتن كم زهن أسكرو حجزهم سرحة مستزاز ممكن إذا هزبين وسخ زخل أي مثلا وتم شقالو سرح يبلومن وتم نقارو وعلات عمو جمز اللوام وتم حرصت نفريات من مشات هاي كعالون هزب مجين مجزع أقل وركي يبلون زغلنا تعبيت من محياشات لنا زوز أنا ورك قلنا كيلو زبر حتى قربان نقص أوانت أزيم وحرات هفتما سوازات ولد من قد رخب قيكون أفرح قبل شانسلر ملسة كم تتسبب بقرر مراقات يفزح حلف كاب إيد مزحته هزمنا تسجع جريو حجيت وحج ورك الدو مزبولو زبز حزمنا زريق نجري يقولون يتنقص السو سنة جزي أبحث أبعده شعو دم حدث استمتع وحراسبات نقول زورك فوقارت وخيلهم كم يجر كخمت أكوس للفلت ملسة شانسلر حارسة بخم يكون خمت قبل فلتو أنت تعوته كوننا يبلان كابسب بحر المنجد زرقه سيد كان أفتح عقد زلوسب مهاب تتحوي كونن كسلم تأكل الزهور كخمي جيركا كم تأكل مهار موندوسهم كهفتمات بتسقط نيوخن كل حتى تتنقص ملء بملء يكالي كبر جن من كمهرم يخل برجس كهنات هيكونن هناتهم ذاتهم زعوا كنزم إركب والحنت عيفتونيهم أو كل ذا ختما خمي جيركا كم تتن زيارة زفلت مني شانسلر قبل نقص حتى حتى غاب علو يملس كبر أباويلن زعاوي هبت الزاكي بزلو مني صبوق تزارب كاب بقع شانسلري أركادي نسي أباويلن زهبت مسواي أبكن ما يمسوه نصبحت لما خمت نقول زعزو أركاد تخيلو بفسا أبكن ميثراي ولا كتلس عصت عمت جيرون تنبره أركاد تزاربت نقول حق دي نسخ أباويلن زهبت مسب مخانكا سلزي نقرالو قرماهم كبر وأبزغلو سبي ساما معي كملك أخاقن زهبتي كتكيلكا أركاد دما كلهم زيغاتا تزازبط ختمانا زتوها بعدلات متكام مبقت زخون نجار أي نبركان زيك عبد زيت هابتي زخون خال نجار أي نبرن عكراس يقول نجوز كتمانا أبا عزيز يعجوز كنا لها تركب منعتو على سبات كم يجرب هابت خمسة كوسج فتو نخلص تجازا ختما بيهتمو حفاش زمنا بخمينة تروحبو خمسة عقوة أي فلتني بابلون أبا عليهم تذهب تمت كتمات كون دليتيس للسفرانة يبزحات هابتما سبات كتكون الله سلازم نقول لازم بخمي جرك هابتي تركب كرمهورون كل ألنا نجارنا أركاد زخونة ذهبتين مركب مسير اللوري كم هاركي كالدي قبراوي نجوس حارسة بزفلت نخالوت كميري خيليو أعينت نجوس بره أركاد نسخة سمع زمن يوم كلا تزار والله نزخت مر عاب على ما خلوا قالوا فلتك بيت متمم هاران كتمرو مالكا بساتهم كانوا سوق فمتوهارو غموريهم أركاد تنبركيه أنا تحت باري خيبلو نمزداز سوقنا أنا زونو فلتت بحوس نخبر ينقصين أبيت زبيني كافل يتحياو تشانسلر كأنا نمي سوات كبابلون كمهر مدوي يدال ولي تنعج عوت عن شوحة من قدتات كمهرومي دحر خلصو منتزاز نقصت بمغبار تمتموس مئتين أبعاب الدراج بالمقدس تمرت نمقصاب حبرا وقلبيت أفرق عن كل فتيرون كوف بلو أركاد زقرب نبهزة بالجناح الناس اللي نقوف بلد أكاد مستلسى إنه ذهبت مسب أبابلون حالة ما هي نقولوا وحشونا بلد نسيو باخمان أيه كم قبضت كذا عابي نقصنا أركاد جمرنا أقول بس عابي الدولة اللهم هذا وان عازي ورك زمن دخامن سينيره كم نقول زغالن في التسترخ بقى كروه بقى إذناتي في التت كم حلال فلكم أرلا يخون يسمعني يوتي بتوعت من قد يجميره كما بابلون تركب كل زيجا سفليت أجا أين برن إثنين مجمرة مخزن سنكيت سبوع زلبة ورصاب زي تكم بعد نوت تسألين وركو كور ملون كخون تمنو لازنا هذا هو ترجبا زخون المنقد حاسو برو عمود أتخا شوعات ترخبكو نعاقاتكم أبقى متأكد نزول أتون شوعات منقداتنا عابها بتككفلوكمي نخلهم بزح ورك زمنا يسابات إذا فتت كفت ويمعد
شوعات معلتات حركة شوعات من قدات معلتها وإنك كفلكم كخيلة زهبكم حسب أمنا تخاطلوا مساي تخاطعلوا أنا على ذكم تزرارولوا يسخاتكم أن تكتبتوا من الزمرتي أبورساكم زرع هابت تدخلوا مجمرتها نفسكم هابت من بتقبل الجمهور لكم شعوب وقعدكم ونخا شعوب رايد ما يخان إذا حكت أن خالد من مهار تبكى بقليل من قد جبخا خمي غيركا خم تسبح خمركاي إذا أنا مجمرتها نبقوا هابت تديبكا أبدا قدامي سقمتي يقولوا أسمع أحتك زيك إذا بدمه كديبا يكلي الجنبار تقدمت من قد كنريعنا قداميتي من قدي جبخها ختسبح جمر أركان أبقى أيت مسر أن حدا حساب سباي كم سقبل تزاربه حياوي أركي أمن تايم وياها تسرح أنا ملست سواي صحفية جملات قبل علي تسلات شكاية سهف هاكم زعلت قلوتون تغن أنا نبع علينا مجمرتها معدن أتاور خيري لازم نسخاون تمسات سجل مركب عدل لك بس حد عم بعد مثل جزلو سباي تزاربه دحيت الريح وتصلي غيرها خم يتركبون نغرو أنا ملست سباي سجا حردي ثم حرس زعبي وما تفكري حرد نتسجانا أن سجزا تقر ودمان صندوق صراحة يبو نسخاون تسعر نتركب نستزل لها نختعوز لخوك وغلو بالشاء لك بزمن قدي إذا أركت كم زقبن انفلات كتسلي نفسه كفسر من نبابرو أن من محياش يسعر نبري سرخوغا أملك تحتو آتي وميو حجي تماري وزحات كم زلو طريق لكم سبات كنزب زرخو لزخو الموياتات قلوبتن علوهم حدنا من قطات آتاويتات وعيد ورقي كاو خبصة حتنا بسعرو بحرق دناتو نبنا قزاء صور سايم ملسو لازنا بورسا نفسه كم زو حج وحج كنزب عابيو نشب مسرة قلوبت ويموي كومودي آيكونن بزحري دما كومو مخانو تسامو مغطل أكاد نفسه كفكم أنت دلوكم من رسول هابت خانت بجمار لبنا دو آيكونن نتدرز نبرا من شافتو متقع مالتيو مسري تدو نزي دما تساميعهم شو عاركنا بحالة تحوتنا ينقع وحنا قاداي سكره أما سو كانوا قهنو بوا عصر تنقعو آوتو كاو مشار بشاد جاعة تنقعو آوتو عموداتها كهونيو نزقزي علاق كهوني نمنتاي مانات أنو سكر معالت كابتي توزن لعلي حدن قاقو تقمت سجلخا أركات في الشخنا والنابت خبلقوت وآغنى عبدالهو ترجو بازلو سوالو حتى مجمتا أنا تزانقو عيمس نور شعو سحاو موداتا بوزا ورساتاتهم أوزاوزو سبو قاسيو حجة مغرقين حرب ورسان مفواز سماركونا مجمتا مدهانيت لكا كمت نقادين قاقو زهاب قوة حسب قبر أو جبخا تقومت نفسه كب 10 سنتيم رحو أغمتو تشعت تقل متقام جبخا بحساب كسبح بجمريعو لأنه وسخ زغيد اللو خبرتو أبيت كتبو قسمع كان كمسنيو قليل حكي زارب سزلوخو آيت اللاقز حق كل جزي قليدو أنا هو ترجبات سكي مغلقو لليتاتي كعقبين أخلاي نغرن أنا قلت شعات تخفاني 10 آتين تحان تخسب جميري نات كون كومو عد زقرن حق خبزاربي مانياتو أني فتو عينو بركم كاب شعتني 10 أتوتاتي العجادة من فانوس أقوارز وزيارة خروخو وخيلة كاب تغد محجن وزايتات جنزب أي حاسرن جنزب كان باي بقلي لغمت زخيرو زيارة جنزب نابت زلو سب كخيط كاب تزيو لخا جنزب كهردم حق تفطريو عيني خزيادة تبهج تتنين نفسو كم عز بليتات كا عنكي قرب تباغ زحش خدان زيادة مقبي نقرات قلتهم زخور نزر السعون ويسن نواتاو نبرات ورقي مريت بوغاسة شغط آتاو زمت سوفري كاب دباخات وسط جنزب جيزاو نقر يمتسي تناب غزاخات قرفو جنزب كا ندحروين نوي عامتات عاوت يمتسي زيانة تماري تاناي مجمرتا من قد زرخو كيانيرا أمنوسو كفتقتو 10 سنتيم تشعة تركتو تساعد لكا إذا أمن حالاتكم تقاطعلو أنت زغون سب حق خمس يكون رخيب قول صباح داق ما يمسر خبنا ينقرن كالئتي من قدي وصايتاتكا تقصاصرو قل أبلاتكم تماري كم زغول حاجتم اللو سكم يلي حد أسيد كاب كل آتاوتا تقعك وزغل مدما وصايتاتون من شفان أخلقا زيكونه هركاد أبقى معكم تمارو مدري أسمعو تمالغ عندك كابخاتكم ترجبان مونا أنت ماهركم كلاتنا ملوستهم كفلي انتو خلقنا قلن كلهم حد عين تأتوا يكون ننزلوكم قليهم بزحو يرهو قليهم عزيز عايزي لسدر اللهم كون كل جباتات معارس وباتين حدي بزا عبادك سفات نزيت الامد حق انك نقركها ازيو نفسه كنا آداء وسعتاتنا لخل قزي معارناتنا أتوا يكعبيو أنصارهم قاصور تزيكيلنا إذا أداء وسعتات مزديتات كأيت الدناقرو نفسه كوم تمحياو سدراهم بحبار خواطاو خلنا عديتات هلو استدعاتاوي خان زندليتات كدارقوم أي تسأبه حجون بزحازي عقب دليتات اللوخا كلهم دك سوا زيادة تمني تشكينهم اللو إذا خالع العتخرغ وزقلو كنزبيو
ብዙሓት ስለዘለን ዝዓገፍኩ ከይመስለካ እዝኒ ሓሶት ሓሳቢ ግዜ ይደረት ኣለዎ ሓይለ ይደረት ኣለዎ ክጓዓዞ ዝኽእል ራሕቀት ይደረት ኣለዎ እቲ ክበልዖ ዝኽእል ደረት ኣለዎ ከሰማቕሮ ዘለኒ ኩነታት እውን ደረት ኣለዎ ከምቲ ክርዳድ ኣብ ግራ ዝበኩል ከምኡ ንብለኩም ኣለኹ ከምቲ ሓረስታት ዝንስሮ ቦታ ዝገድፈሉ ስለ ድሌታት ኣብ ዝሃለውሉ እዋን ኣብ ደቂ ሰባት ብናፀን ዝዓቢ ዕግበት ናይ ምርካብ ተኽእሎ ኣሎ እቶም ክትዕጎም ትኽእል ብዙሓት እዮም ውሑዳት እዮም ግን ዕግበት ዝረኽቡ እቲ ዝለመድካዮ ልምዲ ብሓሳብ ኣፅንዕ ኣብ መብዛሕትኡ ግዜ ገለ ቅቡላት ወፃኢታት ብጥበብ ንክትቀንስ ወይ ክውገዝ ዝኽእሉ ክትረክብ ኢኻ ጭርሖኻ ሚእታዊት መወሳ ይኹን ነፍሲ ወከፍ ዝወፅእ ሳንቲም ገለ ዋጋ ዘለዎ ነገር ክትረክበላ ኣለካ ስለዚ ነፍሲ ወከፍ ነገር ኣብ ልዕልቲ ጭቃ ቅለፅ ነቲ ኣገዳሲ ጥራይ ካብቲ 9 ካብ ኣታዊኻ ኣውፃዮ ዝተረፈ ካልኦት ወፃኢታት ብፍጹም ኣወግዶም ነቶም ኣገዳሲ ወፃኢታት ካብ ባጀት ሰለ እቲ ንቦርሳኻ ወይ ጁባኻ ተስብሕ ዘሎ ሓደ 10 ብፍጹም ኣይትተንክፎ እዚ ይኹን ዝፍጸም ዘሎ ዓብ ድሌትካ ስራሕኻ ምስ ባጀትካ እናናፀርካ ቀፅል ንኽሕግዘካ ምትዕራይ ቀፅሎ ስራሕኻ ንመስርሕ ጁባኻ ወይ ሓደ ካብ 10 ምክልኻል ቀዳማይ ሓጋገዝ ኢኻ እዩ በዚ መሓር ካብቶም ተማሃሪ ካብ ባህ ተኸዲኑ ናይ ወርቂ ሰንሰለት ኣሲሩ ተንስኡ ኣነ ሓራሰብ እየ ኣነ ንፅቡቕ ነገራት ናይ ህይወት ከሰማቕር መሰለይ ምዃኑ ኣኣምን ስለዚ ኣንጻር ባርነት ክንደይ ክወፅእ ከም ዘለኒ ዝውስን ባጀት እውስን እዚ ብዙሕ ልመና ዝሓትት ኮይኑ ይስማዓኒ ህይወትካ ምስማርካ ይገትእ ንዑ ዓርካ ምን ዓርከ ኢሉ መለሰሉ ባጀት በለ ንባዕለይ ምግበርኩ መለሰት ተቃዋሚ ሓደ ምፍታኒ ኣብቲ ጉዳይ ባጀት ንምግባር ኣብቲ ዕንቁታት ምንፃፍን ከበድቲ ምውሓስን እዩ ከምኡውን ሓሰርን እኽልን ቦርሳ ማይን ንመንገዲ በረኻ ዝኸውን ክኣቱ ይግባእ ዕላማ ባጀት ቦርሳኻ ክሕግዝ እዩ ስብሒ ምግባር የድሊ ዘድልየካ ንኽልወካ ክሳብ ዝብፃሕካ ድሌታትካ ምጥንቃቕ እዩ ንስኻ ተኣዝዩ ተኽብሮ ድሌታትካ ካብቲ ዕለታዊ ዘድልየካ ፈሊኻ ምርኣይ ከም ድሙቕ ብርሃን ካብ ፀልማት በዓቲ ነቲ ምፍሳስ ካብ ቦርሳኻ ደኮ ተብሎ የኽእለካ ንውስንን ዘሐጉስን ወፃኢታትካ ምቁፅፃር ዕላማ እዩ እዚ እምበር ካልኣይ መንገዲ ንምህጡር ጁባ ክትከፍሮ ዘለካ ገንዘብ ምእንቲ ክልወካ ወፃኢታትካ ባጀት ግበር ንኣድላይነትካ ንመዘናግዕኻ ንምኽፋል ዕግበት ንምርካብን ካብ 9 ንላዕሊ ከይውፃእካ ንበር ሳልሳይ መንገዲ ወርቅኻ ኣባዝሕ እውነታት ፅጉም ጁባኻ ትስባሓላ ኩሉ ኣታዊኻ ሓደ 10 ካብኣት ገደት ንርእስኻ ገዚኻ ክትነብር የድሊ ወፃኢታትካ ብምቁፃነት ንዓበይ ዝኸይ ዘሎ ሃብትኻ ሓልዎ ቀፂልና ንሪኦ ሃለታ ኣብ ቦርሳኻ ዘሎ ወርቂ ከመይ ጌርካ ተባዝሖ ምሕሳብ እዩ እቲ ወርቂ ንሕና ኣብ ኣታዊታትና ንዕቅቦ መጀመርያ እዩ እቲ ኣታዊታት ካልእ ኣታዊታት ሃብቲ ንኽዓብት ክሰርሓልና ኣለዎ ኢሉ ተዛረበ ኣርካድ ኣብ ሳሳይ መዓልቲ ናይ ክፍሉ እምበኣርከስ ከመይ ጌርና ኢና ወርቅና ኣብ ስራሕ ነውዕሎ ንኽእል ናቲ ቀዳማይ ወፍሪ ዝሕዝን ነይሩ ምክንያቱ ኩልየ ኸሲርዮ እቲ ታሪክ ድሒረ ክዘልጥዎ እየ ናይ መጀመርታ መኽሰብ ዝረኸብክዎ ወፍሪ ንሓደ ኣጋር ዝበሃል ስራሕ ዋልታ ዝሃብክዎ ልቓ እዩ ኣብ ዓመት ሓደ ግዜ ኣብ ቤት ፅዕለት ኣስራጅ ይገዝእ ነይሩ እዚ ከዓ ንግድኑ ክጥቀመሉ ካብ ስግር ባሕሪ የምፅኦ ነይሩ ንነጋዶ ንምኽፋል እኹል ገንዘብ ስለዘይነበሩ ካብቶም ዝያዳ ገንዘብ ዝነበሮም ይልቃሕ ነይሩ ንሱ ሓደ ክቡር ሰብ ነይሩ ልቑሑ ምስ ወለዱ ኣብ ግዜ እዩ ዝኸፍል ኣብ ነብሱ ወከፍ ዘለቃሕ ኩሉ እዋን ኣነ እውን ነቲ ንሱ ዝኸፍለኒ መሊሰ የለቅሖ ስለዚ ናተይ ወፍሪ ጥራይ ዘይኮነ ኣታዊታት እውን ተመሳሰል ወሰኸ እቲ ዝያዳ ዘሐጉዝ ድማ እዞም ድምር ገንዘብ ናብ ቦርሳይ ምውሳኽ እዩ ብለኩም ኣለኹ ተምሃሪ ሃብቲ ወዲ ሰብ ኣብ ቦርሱ ዝሓዞ ገንዘብ ኣይኮን ሃብቱ ዝሃቶ ኩሉ ግዜ ኣታዊ ዘምፅእ ወሓዚ እዩ እዚ ከዓ ኩሉ ሰብ ዝምነ እዩ ንስኻትኩም ነብሲ ወከፍ ከመይ ኢኹም ትደልዩ ኣብ ዕረፍቲ ሃሉ ኣብ ገዛ ሃሉ ኩሉ ግዜ ኣታዊ ዘምፃልካ ዓብ ኣታዊ ኣጥሬ ኣዝዩ ሃብታም ሰብ ክበሃል ኣዝዩ ዓብ ነገር እዩ ናይ ኣገር ዝሃብክዎ ልቕሕ ናተይ ቀዳማይ ስልጠና ኣብ መክተብ ዘለዎ ወፍሪ ነይሩ ካብ ተመክሮ እዚ ከዓ ልቓሒ ኣናዊሕን ርእሰ ማርያም እናወስኸ ምስ ከለ ወፍርታት ክውስኽ ኢለ ድሕሪ ግዜ ከዓ ካብ ውሕዳት ምንጫት ኣታዊታት ዝጀመርኩ ናብ ብዙሓት ምንጫት ተሰጋገረ ሕሳበይ ከዓ ብቁጥፍ ክዓቢ ኽኢሉ እኖ ካብ ትሑት ኣታዊታት ዝጀመርኩ ነብሲ ወከፉን እናወለዱን እናረኸቡን ዕቑር ዝያዳ ሃብቲ ክርክብ ኢለ ከምቲ ንዓዚ ደኸሙረይ ደቆምን ከምኡ ደቅደቆምን ደቅደቆምን ክሳብ ዝዓቢ ኣታዊታት ከምፅለይ ይፅዕሩ ካብ ድምር ፃዕርም ዝረኸብኩ ኣታዊ ነይሩ ምክንያታዊ ክኸውን ከሎ ወርቂ ብቁጥፍ ይውስኽ ካብ ዝስብ ከም ትሪኡ ኣታዊታት ሓደ ሓረስታይ ቀዳማይ ወዱ ምስ ተወልደ 10 ቁራፅ ብሩር ወሲዱ ንሓደ ልቃሕ ገንዘብ ምሃብ ክዕቁ ዋሕተቶ ወዱ ክሳብ 20 ዓመት ዝኸውንካ ኣብ ክራይ ክፀንሓሉ ገበሮ እታ ልቃሕ ገንዘብ ኣብ ነፍሲ ወከፍ 4 ዓመት ርብዒ ዋግኡ እናወሰኸ ይተሰማምዑ ክራይ ገዛ ኣብ ነፍሲ ወከፍ 4 ዓመት ሓደ ርብዒ እናወሰኸ ኸደ እቲ ሓረስታይ ነዚ ዝገበረ ንውላዱ ገንዘብ ከፅንሓሉ ስለዝሓሰበ እዩ ትወዲ 10 ዓመት ምስ በፅሐ እቲ ሓረስታይ መሊሱ ናብታ ልቃሕ ከይዱ ብዛዕባ እታ ልቃሕ ሓትቶ እታ ልቃሕ ገንዘብ ድማ ከምዚ ክብል መብርሂ ሃብዎ እቲ መቦቀላዊ 10 ቁራፅ ብሩር ምስ ወለዱ ተደሚሩ ክሳብ ሕጂ ናብ 31 ፍርቂ ቁራፅ ብሩር ዓቢሎ እቲ ሓረስታይ ብጣዕሚ ተሓጒሱ ምክንያቱ ትወዲ እቲ ገንዘብ ኣይድልዮን ነይሩ እቲ ገንዘብ ከዓ ምስ ተለቃሐ ገዲፍዎ ኸደ
ወደ 50 ዓመት ምስኮነ እታ ኣቦ ኣብ ግዜት ናብ ካልእ ዓለም ሓሊፍ እዩ እቲ ተለቃሕ ገንዘብ ካ ነትወዲ 166 ቁራጽ ምሩር ከፊልዎ ከምዚ ከዓ ኣብ 50 ዓመት እቲ ወፍሪ ብ7 እጥፊ ተባዚሑ እዚ እምበር ሳልሳይ መንገዲ ንህጡር ጁባ ነብሰ ወከፍ ሳንቲም እንትኽበዝሕ ናብ ጻዕሪ ኣእትዎ ከምቲ ሞጋሲ መሮርን ረድኤት ናባኻ ዘምጽልካ ኣታዊ ብቐጻል ናባኻ ዝውሕዝ ውሕጅ ሃብቲ ክፈጥረልካ ኣውፍሮ ራብዓይ መንገዲ ኣብ ወፍሪ ጥንቁቕ ኩን ሕሰም ድምቀት ይፈትዩ ኣብ ናይ ሰብ ዘለዎ ወርቂ ብጽኑዕ ክሕሉ ኣለዎ እንተዘይኮይኑ ክጠፍ እዩ በዚ ካብ መጀመርታ ነቶም ንኣሽቱ ኣታዊታትና ብውሕስ ክንዕቅቦ ልቦና እዩ ፈጣሪኻ ኣብቶም ንኣሽቱ ጥንቁቕ ምዃንካ ምስ ረኣዩ ዓብ ነገር ዝህበካ ተዛረበ ኣርካድ ኣብ ራብዓይ መዓልቲ ክፍሉ ኩሉና ንወርቂ ብዕድላት እዩ ዝፍተን በዚ ዓብ ገንዘብ ክገብር ዝኽእል ዝሓስቦ ዓብ መደብ ወፍሪ ይገብር መብዛሕትኡ ግዜ ፈተውትን ኣዝማድን ባህንቆታት ናብ ከምዚ ኣምሰለ ወፍሪ ክኣቱ ይደፋፍዎ እዮም ተቀዳማይ ጥዑይ መትከል ወፍሪ ድዕነት ናይቲ ተፍኮሎ ዘለኻ ርእሰ ማል ርእሰ ማልካ ክጠፍእ ኣብ ዝኽእል ንግዲ ምውፋር ትረኽቦ ኣታዊ ኣሎ ድዩ ኣነ ኣሎ ኣይብልን መቕፅዓት ጌጋኻ ክሳራ እዩ ብጥንቃቐ ኣጽንዕ ቅድሚ ምውፋርካ ርእሰ ማልካ ብውሕስነት ክምለሰልካ ከም ዝኽእል ኣረጋግጽ ብናትካ ኣይትሓት ብቁጥብ ሃብቲ ንምርካብ ዝብል ፍቕራዊ ድሌት ወይ ሃነኔታ ከጋጌካ ይብሎ ዝኾነ ሰብ ቅድሚ ምልቃሕኻ እቲ ሰብ ናይ ምምላስ ክእለቱን ዝንኡን ኣጽንዕ እንተዘይኮነ ነቲ ብሓያል ጻዕር ዘምጽኣይ ገንዘብ ክትጽንዕ ኢኻ ቅድሚ ኣብ ዝኾነ ወፍሪ ከም ወፍሪ ምውፋርካ ክመጽእ ዝኽእል ሓደጋታት ኣጽንዓዮ ናብቲ ናይ መጀመርታ ወፍሪ ንዓይ ኣብቲ ግዜቲ ኣብ ሃሪርኒ ኣብ ሓደ ዓመታዊ ሃለ ዝኣከብክዎ ንሓደ ኣዝሙር ዝባህ ስራሕ ዕጡብ ካብ ርሑቕ ባሕርታት ጢሮስን ብርቁ ዕንቁታት ፌንቃውያን ከገዝኣለይ ተሰማሚዐ እዚ ሸይጥ ምስ ተመሰ ነቲ መኽሰብ ንማቕሩ ፌንቃውያን ዕሱባት ስለዝነበሩ ቆንጣሩ ብርጭቆ ሸይጦምሉ ርእሰ ማለይ ጠፊኡ እዚ ንሓደ ስራሕ ዕጡብ ዕንቁታት ንምግዛእ ገንዘብ ማሃብ ዝነበረ ዕሽነተይ ዓብ ተመክሮ ኮይኑኒ ስለዚ ካብ ጥበብ ተመክሮታተይ ኣብ ወፍሪ መጽዓት እምበር እምነት ኣይሰርሕን ዝሓሸ ጥበብ ናይቶም ኣብ ተሓዛ ገንዘብ ምኩራት ክትመሃር ዝበለጸ እዩ ከምዚ ዓይነት ምኽሪ ንዝሓቱ ብነጻ እዩ ዝወሃብ እቲ ትረኽቦ ምኽርካ ኣብ ወፍሪ ምስ ድምር ተወፍሮ ገንዘብ ዝመጣጠን ዋጋ ኣለዎ ካብ ክሳራ እንተድሕንካ ብሓቂ ከምዚ ትጭበጥ ናቱ ዋጋ እዚ እምበር እቲ ራብዓይ መንገዲ ንዓብ ሃብቲ ዝተኣከብ ገንዘብካ ብኾንቱ ከይጠፍእ ዝከላኸል እንተኾይኑ ዓብ ኣገዳስነት ዘለዎ ስለዚ ርእሰ ማልካ ኣብ ክጠፋሉ ዘይክእል ንግዲ ጥራይ ምውፋር ካብ ክሳራ ነጻ ትኸውን ለቓሕ ወይ ክራይ እንተኾይኑኻ ኣብ ዝኾነ ግዜ ርእሰ ማልካ ዘይጠፋእካ ክኸውን ኣለዎ ለባማት ሰባት ተወከስ ምኽንያቶም ኣብ ኣተሓዛ ወርቂ ምኩራት ውሰድ ናቶም ተመክሮ ካብ ዘይውሕስ ወፍሪ ዝመጽእ ክሳራ ከድሕነካ ትጥቀመሉ ሓምሻይ መንገዲ መንበሪ ገዛኻ መኽሰብ ዘለዎ ወፍሪ ይበሮ ሰብ ካብ ኣታዊታት 9 ክፋሉ እንተመዲኡ ኣብ ልዕሊኡ ክነብር ህይወት ከሰማቐርን ከምኡውን ዝኾነ ክፋናይ 9 ክፋላት ናብ መኽሰብ ዘለዎ ወፍሪ ቀይሮ ኣለካ ንጽቡቕ ህይወቱ ከይጎደለ ሃብቱ ቀጢሉ ክዓቢ እዩ ኣርካድ ሓምሻይ ትምህርቶም ተዛረበ ብዙሓት ደቂ ባቢሎና ንስድራቤቶም ኣብ ዘይግቡእ ቦታታት ይዕብዮም ንሳቶም ብርግጽ ናይ ኣካሪት ሊበራውያን ክራይ ክፍልታት ይኸፍሉ እዚ ኸ ንኣንሶም ዘይሕጉስ ኮይኑ ደቆም ከዓ ኣብ ርኩስ ጎድናታት እናተፃወቱ ከም ዝዓብዩ ዝገብር እዩ ዝኾነ ስድራን ህይወት ሙሉእ ብምሉእ ከሰማቕሩ ኣይክእሉን እዮም ምናልባት ንሕርሻ ዝኾኑ መሬት እንተለዎም ወይ ድማ ቆልዑት ክፃወቱ ዝኽእሉ መሬት ግራቱን ዝፈረየ በለስን ወይ ወኒን ምብላዕ ባህታ እዩ ዝፈጥረሎም ናይ ገዛ ርእሱ መንበሪ ገዛ ክውን ቦታ ክህልዎ ከሎ ብሓልዩ ዝህበን ምክንያቱ ልቡ ምትእምማን እዩ ዝፈጥረሉ ስለዚ ነፍሱ ወከፍ ንዕኡ ንስድራቤት ዝዕቁብ ናይ ባዕሉ ናሓስ ክውንን እላቦ ሰብ ገዝኡ ክውንን ካብ ዓቕሚ ዝኾነ ጽቡቕ ዕላማ ወፃኢ ኣይኮነን እቲ ዓቢ ንጉስ ናብ ኮሞዶ ይኮነን ገይሩ ንሰፊሕ ነቲ ኣብ ውሽጢ ዝነበረ መናድቕ ባቢሎን ዘርጊሑ ንዓቶም ብዙሕ መሬት ሒዙ ሕጂ ከዓ ኣብ ጥቕሚ ዝውዕል ዘሎ ኮይኑ ብኽቡርካ ክሸጥ ኪኢሉ ከምቲ ኩሉ ግዜ ንምሃሮ ዝብሎ እዩ ኣለቃሕትነቶም ንስድራቤቶም ዝኸውን ገዛውትን መሬትን ዝደልዩ ሰባት ብጣዕሚ እዮም ዝፈትዎ ነቲ ስራሕ ዕጡብን ነቲ ሃናፂ ንልቓሕ እናጎዮም ዝህቦም ከም ዝኣመሰለ ዝናድ ዕላማታት ዝኾነ ሽዑ እቲ ገዛ ምስ ሃንፀ ንስኻን ገንዘብ ኣለቃሕ ብተመሳሰሉ ከምቲ ንስኻን ዋና መሬት ክፍልኻ ትኸፍሎ ምክንያቱ ነፍሲ ወከፍ ክፍሊት ምስ ኣለቃሕ ገንዘብካ ዘለካ ዕዳ ክቕንስ እዩ ዝገብር ድሕሪ ገለ ዓመታትካ ዕዳኻ ክትዓፁ ትኽእል ሽዑ ልብኻ ዝደልዮ መሬት ስለ ዝወነነ ክሕጎስ እዩ ብድሕሪኡ ወፃኢታትካ ግብሪ ንጉስ ጥራይ ዝኸውን ከምኡውን እቲ ሕያዊ ሰበይትኻ ብብዝሒ ናብራ ክትከይድ ከላ ኣብ ነፍሲ ወከፍ ሓፂባ እትምለሰሉ እዋን ብቆርበት ምራኽ ማይ ክትማልኣ ትኽእል እዚ ኸ ኣብ ካንሸሎኻ ገለ ከተፍሪ ይገብረካ ብኡኡ ኸ ክትዕንገሉ ትኽእሉ ከምዚ ድማ እቲ ገዛ ዝወነነ ሰብ ብዙሕ በረከት ይመጾ ኣዝዩ ብዙሕ ወፃኢታት ድማ ክቕንስ ይኽእሉ ዝያዳ ካብ ኣታዊታቱ ድማ ኣብ ደሳ ዝህብ ነገራት ከውዕሉ ይኽእል እምበር እዚ እቲ ሓምሻይ መንገዲ ንዓብ ሃብቲ ናትካ ገዛ ወንን
ሻድሻይ መንገዲ ንመጻኢ ኣታዊኻ ውሕስ ግበር ህይወት ነፍሰከብ ሰብ ካብ ግዜ ቁልዕነት ናብ ዕድመ እርጋንያ ትስርጋሕ ዝኾነ ሰብካ ካብዚ መንገዲ ህይወት ኣይላገስኒ ምናልባት ፈጣሪ ኣብ ግዜ ንእስነቱ ናብ ተኻልእ ዓለም እንተ ዘይፀዊዕዎ ሰብ ካብ ነፍሰከብ ኣታዊኡ ካብ ዝመጽ መዓልታት ጀሚሩ ንስድሩ እንተስ በእርጋን እንተስ ብሞት ተፈልዩ ክሕግዞም ንዘይክእለሉ ግዜ ኣቐዲሙ ክዳሎ ይግባእ እዚ ትምህርቲ እዚ ሙሉእ ሓደ መንገዲ ንዓብ ሃብቲ ኮይኑ ክንመሃሮ ኢና ክብል ኣርካድ ኣብ ሻሻይ መዓልቶም ንኽፍሉ መደረ ኣቕረበ እቲ ሕግታት ሃብቲ ፈሊጡ ንዓበይ ዝኸይድ ትርፊ ዝእክብ ሰብ ናይ መጻኢ መዓልታት ሓሳብ ክእትወን ይግባእ ክውጥን ይግባእ ገለ ወፍርታት ንብዙሕ ዓመታት ዝፅንሑ ዝኽእሉ ብምፍጣር ንከምዚ ዓይነት ግዜ ግቡእ ምድላው ክገብር ይግባእ ሰብ ንመጻኢ ውሕስነት ክፈጥሮ ዝኽእል ዝተፈላለዩ መንገድታት ኣለዎ ኣብ ምሕብኢ ቦታ ድማ ምስጢራዊ ስንቂ ክቐብር ይኽእል እዩ ኮይኑ ግን ነቲ ዘቐመጦ ሃብቲ ዝሰርቅዎ ወይ ክዘምትዎ ስለዝኽእሉ ነዚ መሪጫ ኣነ ኣይድግፎን እየ ሓደ ሰብ ነዚ ዕላማ ንምውቃዕ ገዛ ወይ መሬት ክገዝእ ይኽእል ብዛዕባ ጥቕሙ ይዋግኦም ብጥበብ እንተተመሪፁ ኣብ መጻኢ ዋግኦም ነባር ኮይኑ ኣታዊታቶም ወይ መሸጦም ድማ ኣኽሳብ ይኸውን ወይ እውን ሓደ ሰብ ገንዘቡ ንኣለቃሒ ገንዘብ ብውሑድ ክህቦ ካብ ገንዘቡ ይኽእል እዩ እዚ ከዓ ወለዱ ብስሩዕ ክውስኸሉ ይኽእል እቲ ኣለቃሒ ገንዘብ ነቲ ዝውስኸሉ ብዓብዩ ኣብ ልዕሊ ይውስኸሉ ኣነ ሓደ ዝሰርሕ ሳንዱቕ ሰብ ይፈልጥ ኣሳንሲ ዝበሃል ቅድሚ ነዊሕ እዋን ከም ዝኽብል ገሊፅለይ ነይሩ ሰሙና ወይ ክልተ ካብ ናሓሱ ናብ ተለቃሒ እናቐመጠ ን8 ዓመታት ቀፂሉ ኣብ ቀረባ እዋን ተለቃሒ ኣዝዩ ደስ ዘብል ፀብጻብ ሕሳዊ ሂብዎ እቲ ንስ መጠን ገንዘብ ዘቐመጦ ኣብ ነብሲ ሰከፍ 4 ዓመት ርብዕ ዋግኡ እናወሰኸ ይዝኸል ነይሩ ሕጂ ኸ ሕሳዊ 140 ናሓስ ከም ዝበፅሐ ተረጋጊፁ ኣነ ኸ ዝያዳ ክውስኸሉ ኣተባቢዑ እዚ ኣብ ቁፅሪ ዘለና ኣፍልጦ መሊሱ ን12 ዓመታት ክቕፅሎ መኺረ እዮም ከምዚ እንተ ገይረኻ ሽዑ እተለቃሒ 4000 ዕዳማ ኣለዎ እዚ መጠን ሃብቲ ኸኣ ንዝተረፈ ህይወቱ ዝኣክል ሃብቲ እዩ ብርግጽ ሓደ ሰብ ከም ዝኣምሰለ ንእሽቶ ክፍሊ ብስሩዕ ዘይገብር ዘለዎ ዕቡት ንግዲ ብዘይገድስ ኣብ ግዜ እርጋኑ ንስድራ ቤት ውሕስነት ከረጋግጽ ኣይክእልን እዩ ብዛዕባ እዚ ብዙሕ ክብል ምደለኹ ኣብ ናተይ ኣእምሮ ሓደ መዓልቲ ለባማ ተሓሳስባ ዘለዎም ሰባት ዝብል እምነት ይዕርፍ ሞት ውሕስነት ዝብል ውጥን ክሕንፅፅ እዩ በዚ መብዛሕትኡ ሰባት ንእሽቶ ገንዘብ ብስሩዕ ንዘውፍሩ ንስድራ ቤቶም ጽቡቕ ውሕስነት ክፈጥሩ ይኽእል እዚ ኣነ ዝገበር ከም ኣድላይ መጠን ከዓ ካልኦት ክስዕቦ እመክር ሎቡ ግን ኣይክእልን እዩ ምክንያቱ ሎሚ ግን ህይወት ሰብ ወይ ዝኾነ ክፋል ወፍሪ ዝኸይድ መንገዲ ክትበፅሕ ኣለካ ህይወትካ ከም ናይ ንጉስ ርጉእ ክኸውን ሓደ መዓልቲ ከምዚ ዓይነት ውጥን ከም ዘድሊ ኩሉ ሰብ ዓብ ማና ዝመፁ ኮይኑ ይስማዓኒ ምክንያቱ ተቐዳሚት ንእሽቶ ክፍሊት እውን ከይተረፈ ተረብሓ ክተምፅእ ስለትኽእል ይኹን እምበር ንሕና ኣብዚ ንምነዮ ዘለና ግዜ ኣይኮናን ንነብር ዘለና እቲ ዝመፃ ነፍሲ ወከፍ መዓልትታት ክንጥቀመለን ኣለና ነዚ ንምፍፃም ዝሕግዙ መንገድታት ኩሉ ሰብ ገና ንእሽቶ ክለዎ ክጥቀመሉ እላቦ ዝኾነ ሰብ ከዓ ነዚ ካብ ግዜ ንእስነቱ እንተዘይተዳልዩሉ ዳሕራይ ነብሱን ስድርኡን ውሕስነት ኣይህልዎምን እዚ እምበኣር ሻሻይ መንገዲ ንዓብ ሃብቲ ኣቐዲምካ ነጠለባ ናይቲ ናይ ግዜ እርጋንካ ንውሕስነት ነብስኻን ስድራኻን ተዳልኦ ሻውዓይ መንገዲ ገንዘብ ናይ ምእካብ ዓቕምኻ ኣዕብዮ ሎሚ ተመሃሮይ ብዛዕባ ሓደ ክዛረበኩም ካብቶም ኣዝዮም ኣገደስቲ መንገድታት ንዓብ ሃብቲ ንሳዚ ግን ኣነ ብዛዕባ ገዛ ርእሱ እምበር ብዛዕባ ወርቂ ኣይኮንኩን ክዛረበኩም እዚ ኸ ብዛዕባ ኣብ ኣእምሮ ደቂ ሰባት ኮይኑ ኣብ ህይወት ካብ ምዕዋዝ ዝዕንቅፎም እዚ ኸኣ ኣብ 7ተ መዓልቲ ኣርካት ዝሸፈኑ ኣርእስቲ ዝነበረ እዩ ቅድሚ ነዊሕ እዋን ሓደ መንእሰይ ልቕሓ ደልዩ መፂኒ ነይሩ ንምንታይ ዕላማ ምዃኑ ምስ ሓተትክዎ ኣታዊታትን ወፃእታትን ምኽፋል እኹል ከም ዘይኮነ ብምረት ነገርኒ ብድሕሪኡ ድማ ኣነ ከም ዝኽብል ገለፅኩሉ ንስኻ ዝኣክል ትርፊ ኣታዊ ዘይብልካ ንዘለቅሓካ ሰብ ተመራፂ ዓሚል ኣይኮንካን እንታይ ዘድልየካ ዘሎ መንእሰይ ዝያዳ ገንዘብ ንምርካብ ድዩ ናይ ምኽፋል ዓቕሚ ድዩ ክትዕቢ ደሊኻ ኩሉ እደሊ ክብል መለሰ ኣብ ውሽጢ 2 ወርሒ 6 ግዜ ንጎይታይ ደሞዘይ ክውስኸለይ ክሓትት ቀሪቡ ኣለኹ ግን ከዓ ዓወት ኣይተረኸበን ካብኡ ላዕሊ ብዙሕ ግዜ ከይድ ዝኽእል ሰብ የለን ብቐሊልነቱ ክንስሕቕ ንኽእልኹ እውን ኣታዊታት ምውሳኽ ዝጠልዎ ኣገዳሲ ረቑሒ ግን ኣልዒሉ ኣብ ውጭ ዝያዳ ገንዘብ ናይ ምእካብ ሓያል ድሌት ዝነበረ ጉቡእ ዝናኣድን ድሌት ድማ እዩ ቅድሚ ምፍጻም ትምኒት ኩሉ ኣለዎ ድሌታትካ ሓያልን ርጉፅን ክኸውን ኣለዎ ሓፈሻዊ ድሌታት ድኹማት እዮም ንሰብ ሃብታም ክኸውን ምምናይ ትሑት ዕላማ እዩ ሰብ ሓሙሽተ ወርቂ ክምነን ንኽፍፅም ክበፅሕ ዝኽእል ጭበጥ ድሌት ክህልዎ ኣለዎ ንሓሙሽተ ቁራፅ ወርቂ ዘለዎ ድሌት ምድጋብ ድማ ሓይሊ ዕላማ ንምውሓዝ ቀፂሉ ክረኽቦ ይኽእል 10 ቁራፅ ንምርካብ ተመሳሳሊ መንገድታት ቀፂሉ 20 ድሕሪ ከዓ 10 ቁራፅ ከምኡ እናበለኻ ሃብታም ክኸውን ይኽእል እታ ንእሽተይ ድሌት ንምርካብ ድማ ንርእሱ ዝዓበየ ንምርካብ ኣሰልጢንዎ ኣሎ እዚ መስርሕ እዚ መጀመርታ ንእሽቶ ድምር እናተምሃረን እናበዝሐ ምስ ከደ ዝዓበየ ሃብቲ ንምርካብ ፅቡቕ ተመክሮ ይገብር ድሌታት ቀለልትን ንጹራትን ክኾኑ ኣለዎም
ዘይንጹራትን ብዙሓትን እንተኾይኖም ክፈሽሉ ዘሎ ተኽእሎ ኣዝዩ ዝለዓለ እዩ። ከምቲ ሰብ ናይ ምእካብ ዓቕሙ ክውስኽ ከሎ ኣብ ፀወተን ርእሱ ፍጹም ኪኢና ይገብር። ኣብቲ ትሑት ጸሓፊ ኮይኑ ኣብ ልዕሊ ጭቃ እናቆረፅኩ ከለኹ እቶም ካልኦት ሰራሕተኛታት ካባይ ላዕሊ ይሰርሑ ዝያዳ ሙዝ ይኽፈል ነበሩ። ኣብዚ ኣነ ዝኾነ ፍሉይ ከይሰርሖ ካብኦም ላዕሊ ክኽፈል ከመይ ገይረ ይኽእል? ከምኡውን ምክንያት ዝዓበየ ዓወታቶም እንታይ ምዃኑ ክግንዘቡ ብዙሕ ግዜ ኣይወሰደለይን። ዝያዳ ተገዳስነት ኣብ ናተይ ስራሕ ዕማሚ ዝያዳ ምትኳር ዝያዳ ፃዕት ኣብ ፃዕረይ እንተገይረ ውሑዳት ሰባት ጥራዮም ካባይ ላዕሊ ክኽፈሉ ዝኽእሉ ደሞዝ ወስኸን እናበልኩ 6 ግዜ ናብ ሓላፊየ ምኻድ ኣየድልየኒን ክእለተይ ጥራይ ከማዕብል ዘለኒ ዝያዳ ፍልጠት ኣብ ዝሃለውና መጠን ዝያዳ ክንክፈል ንኽእል ታሞዩ ዝያዳ ክመሃር ዘለ ሰብ ብሃብታም ሓስቢ ክረክብ እዩ ስነ-ጥበባዊ እንተኾይኑ ኣገባባት መሳርሒታት ናይቶም ኣዝዮም ዝበለፁ ጥበብ ክትመሃር ድለ ኣብ ጉልበት ተኾይኑ ስራሕኻ ዝያዳ ውሕልነትን ሜላን ክትመሃር የድሊ ነጋዳይ እንተኾይንኻ ብቐጻሊ ዝሓሸ ኣቑሑት ብዝተሓተ ዋጋ ክደሊ ይግባእ ኩሉ ግዜ ዝቕየርን ዝመሓይሽን ሰብ ኮን ምክንያቱ ንቑሓታት ሓሶት ዘለዎም ሰባት ኣብቶም ዝዓበየ ክእለት ዝደልዩ ስራሕ ዝለዓለ ቦታ ይረኽቡ ስለዚ ኩሎም ኣብ ቅድሚት ክእለትን ለውጥን ክትህልው እላዎ ኣብ ሓደ ደው ኢልኩም ድሕሪት ከይትተርፉ ብዙሕ ነገራት ንሂወት ወዲ ሰባት ሃብታምን ምኩን ክገብሮ እዩ ዝመጽእ ዝኾነ ሰብካ ንርእሱ ዘኽብር እንተኾይኑ ከም ዝስዕብ ክገብር ኣለዎ ሓደ ዝቐልጠፈ ዕዳታቱ ክኸፍል ኣለዎ ነቲ ዘይክሎ ተለቂሑ ክዕድጎ የብሉን ክልተ ብስድሩ ክሓስብን ክከናኸኖምን ኣለዎ ሰለስተ ኩሉ ግዜ ሃብቱ ነመነመን እንታይ ብፅሕቲ ይምልከቶም ክምዝግቦ ኣለዎ ምክንያቱ ሰብ ስለዝኾነ ሃንደበታዊ ሞት ከጋጥሞ ስለዝኽእል ኣርባዕተ ንሰጎቱ እሱናትን ክድንግፀሎምን ክሕግዞምን ኣለዎ ነቶም ሰብ ውዕሎትኻ ክርሳዕም የብሉን እዚ ሻውዓይ ናይ መወዳእታ መንገዲ ንዓብ ሃብቲ ግንባር ናይ ገዛ ርእስኻ ሓይልታት ምኹስኳስ ምጽናዕን ነብስኻ ምምዕባልን በዚ ድማ ኣብ ገዛ ርእስኻ ምትእማን ክትረክብ ኢኻ እዚኦም ባርቶም 7 መንገድታት ንዓብ ሃብቲ እዮም እዚ ድማ ካብ ተመክሮ ናይ ነዊሕን ዕዉትን ህይወት ዝተረኽበ እዩ ንኩሎም ሃብቲ ዝምነይ ሰባት ከዓ ነዚ መንገዲ ክስዕብዎ እላቦ ኣብ ባቢሎን ካብ ተምሃሮ ተሓልመውን ላዕሊ ወርቂ ኣሎ ንኩሉ ሰብ ዝኸውን ብዝሒ ኣሎ ንስኻ ወፂኻ ነዚ ሓቅታት ተግባራዊ ግበሮ ብልፅጉን ሃብታምን ምዃን ከዓ መሰልካ ኸውን እዩ ንስኻ ወፂኻ ነዞም ሓቅታት እዚኦም ነዛ ኣብ ከተማና ዘሎ ህዝቢ ይመሃሮ